ነጥቦ ነጥብታት፣ ቀዳማይ እቲ ናይ ፕሮሰስ ንምንታይ ዝነውሕ ዘሎ፣ ንምንታይ እዩ ካብ ኣፍሪቃ ንኣብነት ካብ በዓል ኡጋንዳ፣ ኬንያ፣ ከምኡውን ኣዲስ ኣበባ፣ ሱዳን፣ ካብ ስታት ዓዲ ፕሮሰስ ክግበር ከሎ ንምንታይ እዩ ዝድንጊ? እንተ ደኣ ካብ በዓል ኡክሬን፣ ካብ በዓል ኣፍጋን፣ ከምኡውን ካብ ህንዲ ፕሮሰስ ንካናዳ ንPR ክሓቱ ከለዉ ክመፁ ከለዉ ከዓ እቲ ፕሮሰስ ኣብ ውሽጢ ዓመት ድውዳእ። እንታይ እዩ እቲ ፍልልይ? እንታይ እዩ እቲ ፀገም? ዝብል ሰፊሕ ዝኾነ ዳርጋ ናይ 40 ደቂቕ ዝኸውን ቪድዮ ሰሪሓ፣ እቲ ምኽንያትን ንምንታይ እዮም ዝድንጉዩ፣ ንምንታይ እዩ ከም ዝጋጥም ዘሎ፣ ንምንታይ መንግስቲ ካናዳ እሳት ኣቓልቦ ዘይገበረሉ፣ ኣዝዩ ኣዝዩ ወሳኒ ነጥብታት። ብቐንዱ ከዓ እቲ ብዛዕባ ካናዳ ዝግደስ መብዛሕትኡ ኤርትራዊ ፕሮሰስ ዘለዎ ካብ ኡጋንዳ ድዩ ኬንያ ድዩ ከምኡውን ኣዲስ ኣበባ ማለት እዩ። ከምኡውን ኣብ ካናዳ ዘለና እዚ ጉዳይ እዚ ብጥብቂ ንከታተሎ፣ ማለት እንታይ ዘጋጥም ዘሎ ኢሚግሬሽን ምስቲ ሓድሽ ፕራይም ሚኒስተር ክምረፅ ዝበሃል ዘሎ፣ እዚ ከመይ ዓይነት ፅልዋ ክህልዎ፣ እዚ ኣርእስቲ እዚ ብብዝሒ ሰብ ዝዛረበሉ ዘሎ ማለት እዩ። ሰላም ሰላም ክቡራት ተኸታተልቲ መደብ ቤኒ ሚድያ፣ ብመጀመርታ ንኩልኩም ኣብ ካናዳ ተቐመጡ ሃፒ ፋሚሊ ዴይ ይብለኩም። መዓልቲ ፋሚሊ ስለ ዝኾነ መብዛሕትኩም ኣብ ገዛኹም ስለ ትህሉ ሃፒ ፋሚሊ ዴይ ኢለ ይጅምሮ። ድሕሪኡ ግን ብዛዕባ ኣብ ካናዳ ዘጋጥም ዘሎ ጉዳይ፣ እዋናዊ ጉዳይ ሒዘልኩም መፂአ ኣለኹ። ቀዳመይቲ ኣርእስትና ኸ ኣብ ፒርሰን ኤርፖርት ኣብ ቶሮኖ ዘጋጠመ ናይ ኤርፕሌን ክራሽ፣ እቲ ሓደጋ እቲ ብጣዕሚ ዘሰንብድ ሓደጋ እዩ ማለት እዩ። እታ ፕሌን ኦልሬዲ ኣብቲ መሬት፣ ኣብቲ ኤርፖርት ምስ ዓለበት እያ ተገልቢጣ ወዲቓ ዝበሃል ዘሎ። ስለዚ ናይዚ ኒውስ እዚ ሒዘልኩም መፂአ ኣለኹ። Approximately 2:30 p.m. is Delta Airlines Flight 4819 from Minneapolis to Toronto, operated by subsidiary Endeavor Air, was involved in a single aircraft accident upon landing at Toronto Pearson. The plane was carrying four crew and 76 passengers, among them 22 Canadians. The other passengers were multinational. Airport emergency workers mounted a textbook response, reaching the site within minutes and quickly evacuating the passengers. We stood up our emergency operations center with Delta Airlines and representatives from fire, police, paramedics, security, and our federal agency partners. Again, there were no fatalities. 17 injured passengers were quickly taken to local area hospitals. ካልኣይቲ ከይሓለፍኳ ከለኹ ዳርጋ ብሞት ዝወፀ የለን፣ ኩሎም ብሂወት እዮም ወፂኦም። ብጣዕሚ ዝገርም ኣጋጣሚ፣ መብዛሕትኦም ሲት ቤልት ገይሮም ስለ ዝነበሩ ብሂወት እዮም ወፂኦም። በዚ ኣጋጣሚ ኩላትኩም ትራቨል ትገብሩ ሲት ቤልት ምግባር ኣገዳሲ ምዃኑ ክሕብረኩም ማለት እዩ። እዚ ኣርእስታት እዩ። ቀፂለ ሒዘያ መፂአ ዘለኹ ኣብዚ መዝጊበ ኣለኹ ብዛዕባ ናይ ኢሚግሬሽን ጉዳይ ማለት እዩ፣ ናይ ካናዳ ፕሮሰስ ናይ ኢሚግሬሽን ጉዳይ። ኣብዚ ኣብ ሲን ኣማኑኤል ኣገልግሎት ኢሚግሬሽን ዘውፅኣቶ ቪድዮ ኣላ፣ እዋናዊ ኩነታት ናይ ፕሮሰስ ትብል ማለት እዩ። ብጣዕሚ ኣገዳሲት እያ። ኣብዚ ኣዝዩ ኣገዳሲ ዝኾነ ነጥብታት፣ ቀዳማይ እቲ ናይ ፕሮሰስ ንምንታይ ዝነውሕ ዘሎ፣ ንምንታይ እዩ ካብ ኣፍሪቃ ንኣብነት ካብ በዓል ኡጋንዳ፣ ኬንያ፣ ከምኡውን ኣዲስ ኣበባ፣ ሱዳን፣ ካብ ስታት ዓዲ ፕሮሰስ ክግበር ከሎ ንምንታይ እዩ ዝድንጊ? እንተ ደኣ ካብ በዓል ኡክሬን፣ ካብ በዓል ኣፍጋን፣ ከምኡውን ካብ ህንዲ ፕሮሰስ ንካናዳ ንPR ክሓቱ ከለዉ ክመፁ ከለዉ ከዓ እቲ ፕሮሰስ ኣብ ውሽጢ ዓመት ድውዳእ። እንታይ እዩ እቲ ፍልልይ? እንታይ እዩ እቲ ፀገም? ዝብል ሰፊሕ ዝኾነ ዳርጋ ናይ 40 ደቂቕ ዝኸውን ቪድዮ ሰሪሓ፣ እቲ ምኽንያትን ንምንታይ እዮም ዝድንጉዩ፣ ንምንታይ እዩ ከም ዝጋጥም ዘሎ፣ ንምንታይ መንግስቲ ካናዳ እሳት ኣቓልቦ ዘይገበረሉ፣ ኣዝዩ ኣዝዩ ወሳኒ ነጥብታት። ብቐንዱ ከዓ እቲ ብዛዕባ ካናዳ ዝግደስ መብዛሕትኡ ኤርትራዊ ፕሮሰስ ዘለዎ ካብ ኡጋንዳ ድዩ ኬንያ ድዩ ከምኡውን ኣዲስ ኣበባ ማለት እዩ። ከምኡውን ኣብ ካናዳ ዘለና እዚ ጉዳይ እዚ ብጥብቂ ንከታተሎ፣ ማለት እንታይ ዘጋጥም ዘሎ ኢሚግሬሽን ምስቲ ሓድሽ ፕራይም ሚኒስተር ክምረፅ ዝበሃል ዘሎ፣ እዚ ከመይ ዓይነት ፅልዋ ክህልዎ፣ እዚ ኣርእስቲ እዚ ብብዝሒ ሰብ ዝዛረበሉ ዘሎ ማለት እዩ። ብዛዕባ እዚ ናይ 40 ደቂቕ ዝኾን ቪድዮ ሰሪሓ፣ እቲ ኣገደስቲ ኣገደስቲ ዝበሃል ነጥቢ ሓቢርና ክንከታተልና፣ ብቐንዱ ሊንክ ኣብቲ ናታ ቻነል ክገብረልኩም እየ፣ ኣብ ናታ ኣቲኩም ትሪእዎ። ንሕና ግን ከም ቤኒ ሚድያ ብዛዕባ ካናዳ ስለ ንዛረብ፣ ኣብዚ ቻነል እዚ ከዓ ብቐንዱ ብዛዕባ ኤርትራውያን ኣብ ካናዳ ህይወት ብኸመይ ከነመሓይሾ ንኽእል፣ ናይ ስራሕ፣ ናይ ትምህርቲ፣ ከምኡውን ሞያን ዝሓዘ ቻነል ስለ ዝኾነ ብዛዕባ ክንዛረብ ኢና ማለት እዩ። እዚአን ተን ቀንዲ ነጥብታት እየን። ቀፂለ ዘምፅኣ እውን ናይ ኮንሰርቫቲቭ ፓርቲ መራሒ ማለት ናይ ካናዳ ፕራይም ሚኒስተር ክኾኑ ሲ ክልተ እዮም እቶም ሜይን ሓሲቦም ዘለዉ፣ ማለት ብዝሒ ሰብ ፖፑላሪቲ ዘለዎም። እዚ ክምረፅ እዩ ትብል ትኾንካ ኣብ ካናዳ ሓደ ናይ ኮንሰርቫቲቭ መራሒ ፒየር ፖሊየቭ ማለት እዩ። ካልኣይ ከዓ ማርክ ካርኒ ማለት እዩ፣ ከም ናይ ሊበራል መራሒ ኮይኑ ክምረፅ ተሓሲቡ ዘሎ። ፕራይም ሚኒስተር ጃስቲን ትሩዶ ነበር ኦልሬዲ ወሪዱ ስለ ዝኾነ ንዑ ተኪኡ ክመፅእ ተባሂሉ ዘሎ ማርክ ካርኒ እዩ። ማርክ ካርኒ እንተ ደኣ ናይ ሊበራል ፓርቲ ኮይኑ ተመሪጹ ከዓ ምስ መን ክወዳደር እንተ ደኣ ኢልና ምስ ናይ ኮንሰርቫቲቭ መራሒ ፒየር ፖሊየቭ ማለት እዩ። ናቶም እንታይ ዓይነት ፖሊሲታት ኣውፅኡ ኣለዉ፣ እዚ ፖሊሲታት ከ እንታይ ዓይነት ጽልዋ ክህልዎ ኣብ ናይ ስራሕ፣ ኣብ ናይ ካርቦን ታክስ፣ ከምኡውን ኣብ ናይ ኢኮኖሚ ናይ ካናዳ፣ ከምኡውን ናይ ዶናልድ ትራምፕ 25% ታሪፍ ኣብ ስቲል ኣንድ ኣሉሚኒየም፣ ከምኡውን ኣብቲ ኢኮኖሚካሊ ካናዳ መበል 51 ስቴት ንክትከውን ዝብልዎ ዘለዉ ላግፂ ይኮነን፣ ሲሪየስሊ ንሕና ንሓስቦ ዘለና እዩ ክብል ዶናልድ ትራምፕ ተዛሪቡ ነይሩ። እዝን ካልእን ዝብል ኣርእስቲ ሒዝና መፅና ኣለና። ሎሚ ነዋሕ ዝኾነት መደብ እያ፣ ግን እቲ ብዝተኻእለ እቲ ነጥቢ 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 ጠቓሚ ጥራይ ከምፅኣልኩም ዝደሊ፣ ምክንያቱ መብዛሕትኹም እቲ ነጥቢ ኢኹም ትደልዩ፣ ዝምስገን ርእይቶ ኢኹም ትብሉ ዘለኹም። ስለዚ፣ እንኳዕ ብደሓን ናብ መደብና መጻኹም። ሰናይ ምክትታል። ሕራይ ናብ ናይ ሎሚ ዘምጻእና ጉዳይ ክንመጽእ፣ ጉዳይ ኢሚግሬሽን ካናዳ። ሕራይ ከምዚ ዝበልኩም እዛ ናይ ሲን ኣማኑኤል ቪድዮ፣ እታ ብሙሉእ እታ ቪድዮ ሊንክ ኣብ ታሕቲ ክገብረልኩም እየ። እንተኾነ ኣገዳሲ ስለ ዝኾነ ኣብ ቻነል እዚ ሼር ክብላ እየ። ሰናይ ምክትታል። ኣብ መሪሕነት ዘሎ ሰብ ዘለዎ ርእይቶ እንታይ ዓይነት ፖሊሲ የውፅእ፣ እንታይ ዓይነት፣ እቲ ብዛዕባ ሓደሽቲ መጻእተኛታት ንካናዳ፣ ብዛዕባ ስደተኛታት፣ እንታይ ኣረኣእያ ኣለዎ? ምሽ ኮንሰርቫቲቭ ዝበሃሉ ኣለዉ፣ ካልኦትም ከማን ስለ ዘለዉ እቲ መሪሕነት ዓቢ ግደ ኣለዎ። ስለዚ ንሳ ሕጂ እዚ መሪሕነት ዘሎ እንታይ ዓይነት ኣረኣእያ ኣለዎ እንዳረኣና ኢና። ድሓር ኣብዚ ዓመት መወዳእታ ከዓ ሓድሽ ምርጫ ክህሉ እዩ። ስለዚ እቲ ቀፂሉ ዝመፅእ ኣብ ስልጣን ከዓ ዓቢ ግደ ክህልዎ እዩ ማለት እዩ ኣብ ናይ ካናዳ ኣሰራርሓ። እዚ፣ ብሕፅር ዝበለ ኣነ እውን ኩሉ ግዜ ዝደጋግሞ እዩ። ናይ ኮንሰርቫቲቭ ፓርቲ ኣብ ሰዓት እዚ ክዕወት ምዃኑ ዝንገረሉ ዘሎ እዩ። እዚ ፒየር ፖሊየቭ ከዓ ናይ ኢሚግሬሽን ፖሊሲ ናቱ ስደተኛታት ኣይንቕበልን ኣይበለን። ዝበዝሕ ግዜ ሰብ ብኸምኡ ዝርድኦ ኣሎ። ናይ ኮንሰርቫቲቭ ፓርቲ ከምኡ ይበለ። እንታይ ኢሉ? እቲ ኢሚግሬሽን ሲ ክተዓራረኹ ከም ዘለዎ እዮም ዝገልፁ። ምክንያቱ፣ ብክንደይ ሲስተም ዝኣትዉ ናብዚ ዓዲ ኣለዉ። ሕጂ እቲ ኢሚግሬሽን ካብ ቁፅር ወፃኢ ኮይኑ ናምበር በዚሑ። ነዚ ንምዕራይ ግን ሪፎርም ወይ ክተዓራረኹ ከም ዘለዎ ንኣምን ኢሉ። ሶ ገለገለኹም እዚ ናይ ኮንሰርቫቲቭ ዝበሃል ዳ ኣይቅበሉን እዮም ዝብልዎም ዝብል ሰብ ኣሎ። ከምኡ ይኮነን። እቲ ህዝባዊ መራኸቢ ናይ ብዙሓን ብዛዕባ ስደተኛታት እንታይ ዓይነት ሓበሬታ እዩ ዘመሓላልፍ ዘሎ? ሓደሽቲ ሰባት ብዙሕ ሰብ ክንቅበል ከለና፣ ብዙሕ ስደተኛ ክመፅእ ከሎ ንካናዳ፣ ገዛ ክራይ ዘኽብሩና ዘለዉ ሰብ እዮም፣ ስራሕና ዝወስዱልና ዘለዉ ሰብ እዮም ዝብል ዓይነት ሓበሬታ እንድሕር ኣመሓላልፍ ኣሎ፣ እቲ ሰብ እንታይ ዓይነት ርድኢት እዩ ዝሕዝ ዘሎ? ብሓቂ እሶም ድዮም ስደተኛ ድዩ ከምኡ ዝገብር ዘሎ? ካልኦት ክንደይ ሰባት፣ ሰብ ብመደብ እዮም ዝመፁ እቶም ስደተኛታት ንካናዳ ክኣትዉ፣ ንፐርማነንት ክመፁ እዮም ኣፕላይ ዝገብሩ ዘመልክቱ። 4 ድዩ 5 ዓመት ተፀቢዮም ከዓኒ ኣብ መደባቶም ዝመፁ ኣለዉ። ስለዚ ኣብ መንጎ ዝኣተዉ ካልኦት ሰባት ብዘይ መደብ ዋላ ንግዜያዊ ኢሎም ምምፁ፣ ንሶም እዮም እዚ ነውፂ እዚ ኣምፅኦሞ ዘለዉ ብናተይ ርድኢት። ስለዚ ንሶም፣ ብዛዕባኦም ከይተዘረበ ብዛዕባቶም ኣብ መደብ ዝነበሩ ሰባት፣ እሶም ከማንስ ግዳይ እዮም። ግዳይ ናይቲ፣ መፂኦም ክደላደሉ እንዳተገብአ ሲ፣ ስራሕ ዘይምርካቦም ገለስ ግዳይ እዮም ንሶም። ስለዚ እቲ ሚድያ እዚ የመሓላልፍ ኣሎ ድዩ? ሳልሳይ ህዝባዊ ተሳትፎ። ህዝባዊ ተሳትፎ ከዓኒ፣ ዓቢ ግደ ኣለዎ ኣብዚ ኩነታት እዚ ማለት እዩ። ሕጂ ብዛዕባ ሱዳን እንድያት ኪለ ዝዛረብ ብዙሕ ግዜ፣ ብሱዳን ሲ ብሽሞም እዩ ኣዋጅ ወፂኡ ፍሉይ ቆላሕታ ክግበረሎም ከም ዘለዎ። ከይተገበረ ምስ ተረፈ ከዓሲ እንታይ ገይሩ እቲ ህዝቢ? ሱዳኒዝ ዘብኦም ሲ ኣብ ሰላማ ሰዎች ወፂኦም ክብሉ እዩ ዝግብኦም፣ ወይ ከዓ ኣብ ሱዳን ዝነበረ ስደተኛ ከዓኒ ከምኡ በቲ ጉዳይ ስለ ዝተሃሰየ ዝኾነ ነገር ገብር ነይርዎ። ከምዚ ዓው ዝበለ ድምፂ ገለስ ኣይተፈጠረን ብናተይ ርእይቶ። ስለዚ እዞም ሰለስተ ነገራት ዓቢ ግደ ነይርዎ። ብዝኾነ በቲ ዝነበረ ፕሮግራም፣ ከይድና። ሶ፣ ብውልቀይ ገለ ስእልታት ኣብ ክዘርግሕ ፈቲነ ነይረ ንእሽተይ። ነቲ ሚኒስተር ናይ ኢሚግሬሽን ሕጂ ዘሎ ሰብ ዕለት 25 ወርሒ 11 ኣብቲ ፓርላመንት ሃውስ፣ ኣብቲ ሃውስ ኦፍ ኮመን ዝበሃል ኣብኡ ከይድና ኣብቲ ፓርላመንት፣ ብኣካል እውን ረኺበዮ ነቲ ሚኒስተር። ካልኦት ዝረኸብናዮም MP በዓል ኣሕመድ ሑሴን፣ ቅድሚ ሕጂ እዚ ብፀጋም ዘሎ ትሪእዎ ዘለኹም ማርክ ሚለር በሃል፣ እቲ ካልእ ኣሕመድ ሑሴን፣ እቲ ናይ ቀደም ዝነበረ ናይ ኢሚግሬሽን እዩ፣ እዚ በዚ ዘሎ ማለት እዩ። እዚ ከዓ ናይ ሕጂ ናይ ኢሚግሬሽን ሓላፊ ማለት እዩ። ቅድሚ ቁሩብ እዋን እውን፣ ምስ ናይ፣ I think ምስ CBC ሚድያ ኢንተርቪው ገይሩ ነይሩ። ንሳ እውን ከምፅኣልኩም እየ ኣብ ቀረባ እዋን ማለት እዩ። ሚኒስተር ናይ ኢሚግሬሽን ዝነበረ ንዖም እውን ኣረኺብናዮም። ስለዚ ከይድና ናይ ሙሉእ መዓልቲ ውዕሎ እዩ ነይሩ። ከይድና ንዖም እውን ረኺብና እቲ ዝድለ ቆላሕታ ብፍላይ ንኣፍሪካ ቆላሕታ ይግበር ከም ዘየለ፣ እቲ ዝወፀ ኣዋጅ ኣብ ተግባር ይውዕል ከም ዘየለ ነንእሽተይ ሒዘያ ዝኸድኩ ወረቐት ነይራ ተወዳድር ፕሮሰስ ናይ ካናዳስ ንኢመርጀንሲ ከመይ እያ ትምልስ፣ ሕጂ ኸ እንታይ ትምልስ ኣላ ዝብል። ሶ ከነኣፅሩ መታን ኣብ ኢዶም እንዳሃብክዎም ይሓልፍ ነይረ። ስለዚ ብሓፈሻ እዚ ዝመስል በብመዓልቲ ኣብ ዝገበርናዮ ናብቲ ጉዕዞ ናይ ኦታዋ ናተይ ኣርእስታት ዝነበረ ብዛዕባ ምስ ናይ ካናዳ ኢሚግሬሽን ፕሮሰስ ምድንጓይ። ሕጂ ምድንጓይ ኣብ ብዙሕ ቦታ እዩ ዘሎ እቲ ምድንጓይ። ኩሉ ሻዕ ንዘራረበሉ ኣርእስቲ እዩ እዚ። ሓንሳ ኢንተርቪው ምስ ገበርካ ድሕሪ ኢንተርቪው ዓመት መመላእታ፣ ዓመትን 8 ወርሕን ናብ 2 ዓመት ተፀግዑ ሰባት ኣለዉ። ኢንተርቪው ገይሮም ሲ መልሲ ዘይተዋህቦም። ሕጂ እዚ ወይ እምቢ ወይ ሕራይ መልሲ ተዋሂብዎም ክቐፅል ዘለዎ ጉዳይ እዩ። ስለዚ እታ ዝዓበየት እዚኣ እያ። ኢንተርቪው ተገይሩሎም ድሕሪ ኢንተርቪው ዋላ ሓንቲ መልሲ ዘይረኸቡ ሰባት ኣለዉ። ኢንተርቪው ሓሊፎም ሜዲካል ተባሂሎም ሜዲካል ምስ ገበሩ ኸ ክብገሱ እዩ ዘለዉ። ግን ዓመት ዝፀንሑ ኤክስፓየር ገብር ሜዲካሎም ድገሙ በሃሉ ዝታትካ ድሕሪ ሕራይ ምባሎም ዘሎ ምድንጓይ። ድሕሪኡ ከዓኒ ውሳኔ ተዋሂብዎም ሜዲካል ዋላ ከይተላእኾም ጠጠው ዝብሉ ሰባት እውን ኣለዉ። ፍሉይ ቆላሕታ ክግበረሎም ዘለዎ ዝኾነ ፍሉይ ኬዝ ዘለዎም ሰባት ዋላ ሓንቲ ቆላሕታ ኣይረኸቡን። ሱዳን ከዓ ብዓብዩ ማለት እዩ ዋላ ሓንቲ ቆላሕታ ከምቲ ግቡእ ቆላሕታ ዘይረኸቡ። እቲ ሳምሶን ዝበሃል ኦፊሰር ከዓኒ ከምኡ እሱ ዝህቦ ውሳኔ ከም ዘይህብ እሱ እንተላዒሉ፣ IOM ከዓ ሽዑ እዚ ኩሉታት ናይ ካናዳ ኢሚግሬሽን ምስ ወዳእኻ ስጋዕ ኣብ ኢዶም ስጋዕ ድሓርር እቲ ቪዛ ዝገብርዎ ዘለዉ ምድንጓያት ኩሉ ተዘሪቡ ማለት እዩ። ኣብታ ናተይ ዝነበረት ኣርእስቲ ብዛዕባ ፕሮሰስ ካብ ኣፍሪካ ምስ እንታይ ብድሆ ኣለና ብካናዳ ኢሚግሬሽን እንታይ ብድሆ ኣለና ብIOM። ስለዚ እታ ናተይ መድረክ እዚኣ ነይራ። ኖን ኣውቶማቲክ ንሕና ሓቲትናዮም እዚስ ናይ ሱዳን ተበገሰ ኬዝ እዩ ከም ዝግበሩ ገለ ኢልናዮም ከማንሲ ዋላ ሓንቲ ኣይሰምዑን። ዳርጋ ክንደይ ዝወስድ ዘሎ? 4 ዓመትን ዳርጋ 4 ዓመት እዩ ዝወስድ ናይ ሱዳን። እታ ቼክ ፕሮሰሲንግ ታይም ትብል ኣላ። ቼክ ኣቲኹም ትሪእዋ ትኽእሉ ኢኹም። ረፊጅ ካብ ሱዳን ክንደይ ይወስደሉ? ከምታ ቀደም ዝወስደሉ ዝነበረ ዋላ ሓንቲ ፍሉይ ነገር የለን። ኦኬ፣ እዛ ትብላ ዘላ ኣፕሊኬሽን ቅድሚ ሕጂ እውን ኣነ ቪድዮ ሰሪሐላ ነይረ፣ ብኸመይ ኢልካ ኣፕሊኬሽን ፕሮሰስ ቸክ ትገብር። ዝኾነ ዓይነት ፕሮሰስ ንካናዳ ተለካ መርዓ ኹን ኩሉ ዓይነት ፕሮሰስ ኣብኡ ቸክ ክትገብር ትኽእል ኢኻ። canada.ca ትብል ዌብሳይት እያ። ኦኬ፣ ኣብ ታሕቲ እውን ኣብዛ ሊንክ ናይዛ ቪድዮ ቀዳመይቲ ቪድዮ ሊንክ ናይ ሲን ኣማኑኤል እዛ ሰሪሓታ ዘላ ቪድዮ ብሙሉኣ ኣብ ናታ ቻነል ክትከታተልዋ ኣብ ታሕቲ ክገብራ እያ። ክረዲት ንምሃብ ማለት እዩ። ካልኣይ ከዓ እታ ቅድሚ ሕጂ ዝሰራሕክዋ ብዛዕባ ካናዳ ፕሮሰስ ኣበየናይ ኣቲኻ ቸክ ትገብሮ ዝኾነ ዓይነት ፕሮሰስ ተለኩም ኣብኡ ኣቲኹም ቸክ ክትገብሮ ከም ትኽእሉ፣ ዋላ እውን እዞም ኣብ ካናዳ ትቕመጡ ዝኾነ ዓይነት ናይ ዝኾነ ኣፕላይ ተገይርኩም ኣብኡ ቸክ ክትገብሮ ከም ትኽእሉ ሊንክ ኣብ ታሕቲ ክገብረልኩም እየ። ምናልባት ገለገለ ሰባት ነዚኣ ትርእዩ ኣለኹም ብኸመይ ቸክ ገብር ትብሉ ሰባት ኣለኹም፣ እታ ሊንክ ኣብ ታሕቲ ክገብረልኩም እየ። ቪድዮ እውን ሰሪሐ ነይረ ብኸመይ ቸክ ትገብራ፣ ንሳ እውን ኣብ ታሕቲ ክገብረልኩም እየ። 4 ዓመት መመላእታ ወስደሎም ኣሎ። ስለዚ እዚ እንዳወዳደርኩ ኣቕሪበዮ ነይረ። እታ መድረክ ኣብኡ ከለኹ ረኺበያ ከለኹ ከዓኒ እዚኣ ፍልይቲ መፀዋዕታ እዚኣ ሓቲተ ዋላ እቲ ቁፅሪ ናይ ካናዳ ኣብ ዓመት ክንደይ ከም ዝቐበሉ ይቐንስዎ ብHNC ሁማኒታሪያን ኮምፓሽን ብምድንጋፅ ኢሎም ዝገብርዎ ነገር ኣሎ። ካብኡ 10,000 ነዚ ዓመት እዚኣ 2025 10,000 እዮም መዲቦም ዘለዉ። ሕጂ ንመን ኢና ክንደናገፀሉ ኢሎም ከዓኒ ኣብቲ ዘውፅዎ መምርሒ ሱዳን ኣላ፣ ሱዳንን ሆንግ ኮንግ ዩክሬን እዮም ኢሎም። ስለዚ ንሱዳን ክንደናገፅ ኢና ኢልኩም ኢኹም። ካብ ሱዳን ዝተፈናቐሉ ብፍሉይ ኣብ ኢትዮጵያ ኣብ ማዓስከራት ናይ ኣፍጥጥ ከዓኒ 1,000 ዝኾኑ ሰባት ኣለውና እሞ ካብዚ 10,000 ሲ 10% ሃቡና፣ 1,000 ቁፅሪ ሃቡና እሞ ስፖንሰር ክንረክብ ኢና ባዕልና። እንተ ወረቐት ኣሳይለም ጥራይ እዩ ዘለዎም። ስለዚ ብኣሳይለም ገይሮም ድዮም ግሩፕ 5 ይፈቕዱልና፣ ኮሚኒቲ ገለ ድዩ ከልዕሎም፣ ግን እተን ቁፅሪ ሃቡና፣ 1,000 ሃቡና እሞ ንሕና ክንገብር ኢለ ከዓ ሓቲተ ኣለኹ። መልሲ ሽዑ ሽዑ ትረክብ ኢኻ። ስለዚ ኣነ እታ ዝገበርኩ እያ ዝነግረኩም ዘለኹ፣ እታ ኣብፅሐያ ዝመፅኹ እዛ መልእኽቲ እዚኣ ኣብፅሐ። Thank you so much ሲን ኣማኑኤል። Just in case እዛ ቪድዮ ተሪእኽያ፣ thank you so much ስለዚ ትገብርዮ ዘለኺ ሓገዝ፣ ብፍላይ ብዛዕባ ፕሮሰስ ብጣዕሚ ኢና ነመስግነኪ። ኣብ ቻነል ኣቲኹም ከዓ thank you ምባል ኣይትረስዕዎ ኩልኹም ማለት እዩ። ነዚ ቻነል ተኸታተልቲ እዚ ትገብሮ ዘላ ቀሊል ኣይኮነን። ሪፕሬዘንት ጌርካ ከምዚ ጌርካ ክትሓትት is not easy። So ኣብ ቻነል ኣቲኹም ይቐደልና ምባል ኣይትውሕዱ። እቲ ከነወዳድሮ ከለና ከዓኒ መታን ክርእይዎ ብዓይንኻ ትሪኦ ከለኻ ከምዚ ኣነ ዋላ ክሰርሖ ከለኹ ክሪኦ ከለኹ እናተገረምኩ እየ ዝሰርሖ ነይረ። ከምዚ ርኡይ መድልዎ ከም ዘሎ ማለት እዩ። ሕጂ ካብ ካልእ ዓድታትን ናይ ኣፍሪካ ከነወዳድር ከለና ናይ ኢሚግሬሽን ኣሰራርሓ ካብ ፓኪስታን ገለ ክኸውን ከሎ እዚ ትርእይዎ ኣለኹም፣ ዓመትን 11 ወርሕን ገለ እዩ ዝወስድ ጠቕላላ። እታ ናይ መጀመርያ ፋይል ናምበር ንስካዕ ክትረክብ ዝወስደልካ ግዜ፣ ፋይል ናምበር ረኽብ ምስ ኣበልካ ከምዚ ምሽ ንናይሮቢ ምስ ከደ ኣብ ናይሮቢ 2 ዓመት ገለ ኮፍ ዝብሎ ከምኡ ዝበሃል ነገር የለን። ሶ ፓኪስታን ሓንሳእ ምስ ከደ 6 ወርሒ እያ ትወስድ፣ ኢንድያ 9። ሕጂ ጠቕላላስ 2 ዓመትን ፈረቓን ገለ እዩ። ትሕቲ 2 ዓመት እውን ዝወስደሎም ቦታ ኣሎ። ስለምንታይ ኣፍሪካ ክኸውን ከሎ ስደተኛ ካብ ኣፍሪካ ነዊሕ ዝፅበ? ስለዚ ኣብዚ ክገድፈልኩም እየ ተወዳድርዎ። ካብ ዩክሬን፣ ካብ ኬንያ፣ ካብ ኢትዮጵያ ክንደይ ይወስደሎም ኣሎ? ዳርጋ 4 ዓመትን 10 ወርሕን። ካብ ሳውዝ ኣፍሪካ ተኮይኑ ክቡኻን ከይቡኻን ግን 5 ዓመት ከባቢ። ሕጂ ዋይ ካብ ኣፍሪካ 5 ዓመት ዝወስድ ዘሎ? ሕጂ ካልእ ዝኾነ ኢመርጀንሲ ነገር ክፍጠር ከሎ፣ ከምዚ ናይ ዩክሬን ገለ ክፍጠር ከሎ፣ ኩሉ ነገር ጠጠው ኣቢሎም ካብዞም ኦልረዲ ኣብ ስቓይ ዘለዉ ሰባት፣ ኣብ ሽግር ዘለዉ ሰባት ካብኦም እዮም ግዜ ዝወስዱ እሞ ከምኡ ካልእ ዝሓሸ መደባት ከዳልዉ ከም ዘለዎ እቲ መድረክ ተጠቒመ እዚ ከወዳድርዎስ ኣቕሪበ ኣለኹ። ገለ ካብቲ ኣብዚ ዝተዛረበቶ ማለት ቅድሚ እታ መደብ ምውዳእይ ማለት ኩሉ ክገብሮ ኣብዚ ፕሌይ ክገብሮ ኣይክእልን እየ። ኣብ ናታ ቻነል ኣቲኹም መታን ክትሪእዎ ክረዲት ከዓ ንክትረክብ ማለት እዩ። ግን ሓደ ካብቲ እሶም ዝሓተትዎ እንታይ፣ ንምንታይ እዚ ፕሮሰስ እዚ ናይ ግሩፕ 5 ኣቋሪፅኩሞ? እቲ ካናዳውያን፣ እቶም ኣብ ካናዳ ዘለና እውን ባዕልና ሲ ግሩፕ 5 ክንገብር ንደሊ ኢና፣ ንሕና እውን ሰብኣውነት ኣለና ክትብል እያ ተሰሚዓ። ሶ ብጣዕሚ እዚ ናይ ኤቭሪዋን ኣብ ካናዳ ዘሎ ሕጂ ብዙሓት ኣለዉ ከምፅኡ ዝደልዩ። ብዙሓት ካናዳውያን ከምቲ ሜድያ ትርእይዎም ኖ ምለስዎም ዝብሉ ኣይኮኑን፣ እምፅኡ በሃልቲ እዮም። ብጣዕሚ ደንገፅቲ እዮም ካናዳውያን። ሕጂ እዚ ግሩፕ 5 ምዕፃው ገለ ከም ሶሉሽን ይረአ ኣሎ፣ ግን እቲ ፕሮብለም ካልእ እዩ። ሕጂ ግን ምስዚ ሓድሽ ምርጫ ዝመፅእ ዘሎ ብዙሕ ለውጢ ክመፅእ። ሶ ገለገሊኹም ተስፋ ኣይትቑረፁ። ፕሮሰስ ክጅመር እዩ፣ ግዜኡ ሓልዩ ክጅመር እዩ። ጃስት ግን ኣብዚኣ መዓልቲ በዚኣ ኢሎም ደውፅዎ ነገር የለን። ይቃለሱ ኣለዉ ብዙሓት ናይ ኢሚግሬሽን ዝሰርሑ። ስለዚ ተስፋ ኣይትቑረፁ። ብፍላይ እዞም ኣፍሪቃ ዘለኹም ተስፋ ኣይትቑረፁ። ከምኡ ይመስል ይኸውን ኣነሳ ምምፀይ ትብሎ ገለገለ ከምኡ ትብሉ ኣለኹም። ንዓይ ዋላ ፅሕፉለይ ኣነሳ ምምፀይ ሕጂ ኣትየሲ ፕሮሰስ ክፍትን እናበልኩ። ኖ ኖ፣ ግዜኡ ሓልዩ ክጅመር እዩ። ኣጆኹም ተስፋ ኣይትቑረፁ። ካልእ መንገድታት እውን ክፍጠር እዩ። ሕጂ ግን ናይ ኤርጀንሲ እዮም ብዙሕ ለውጢ ዝገብሩ ዘለዉ። ክዕረ ምዃኑ ግን ነግረኩም ኣለኹ። ኣጆኹም ተስፋ ኣይትቑረፁ። ብዙሕ መንገዲ ክህልው እዩ። ናይ ስኮላርሺፕ ድዩ፣ ናይ ስፖንሰርሺፕ ድዩ፣ ፕሮግራምስ ከውፅኡ እዮም። ምክንያቱ ካናዳ ሰስቴነብል ንክትከውን ከምፅኡ ኣለዎም ብዙሕ ሰብ። እቲ ኢኮኖሚ ብጣዕሚ ዲፐንደንት፣ ብዙሕ ሰብ፣ ብዙሓት ኣረጋውያን ኣለዉ፣ ብዙሕ ናይ ስራሕ ዕድላት ኣሎ፣ ብዙሕ ክካየድ ዘለዎ ነገራት ኣሎ። እቲ ናይ ኢሚግሬሽን ጉዳይ ከዓ ከዕርይዎ እዮም። ስለዚ ድሓን ኣብዚኣ ናይ ሲና ኣማኑኤል ሓፃር ናይ 5 ደቂቕ ቪድዮ ከስምዓኩም እሞ ብድሕሪኡ መደብና ስታይ ክንገብሮ ኢና። ካልእ ግዜ ዝገብርዎ ብመንግስቲ ከዓ ዝመፁ ኣለዉ እንዲ ከምኡ ይኮንና ናምፁልና ኢልና ባዕልና ንገብሮ ሲ ንሕና ካናዳዊነትና ንሕና ሰብኣዊነት ከም ዘለና ነርእየሉ መድረክ ሲ ዓፂኹምና። ሕጂ ሲ መን ስለ ዝኾንኩም ኢኹም ከም ዝተዓፁና ከም ተሰሚዕና ገለ ኢሎም እዮም ዝዛረቡ ነይሮም እትዮም እቶም ከኔዳን ኣብቲ መድረክ። ስለዚ እዚ ዓይነት ርእይቶ እዩ ዘለዎ ህዝቢ ኢልና ናይ ህዝቢ ርእይቶ ኣቕሪብና። ገሊኦም ከዓኒ ኣብ ፖርታል ተጀመረ ፕሮሰስ፣ ሕጂ ብኦንላይን እዩ ዝኣቱ ፖርታል ዝበሃል ኣፕሊኬሽን ኣሎ። ኣብኡ እዩ፣ ሓንሳእ ንዑ ትኸፍቶ፣ ሽዑ ትደለካ መመልከቲ እቲ ፎርምታት ኣብኡ እንዳመላእኻ እንዳመላእኻ ትፀንሕ። ኣብ ሓንቲ መዓልቲ ኣይትውዳእን ኢኻ። ሰሙን ዝወስደሉ ሰብ ኣሎ፣ ወርሒ ዝወስደሉ ሰብ ኣሎ። ሕጂ ከምኡ ተኸፊቱስ ኣብ መንገዲ ዝነበረ ፕሮሰስ ነይሩ። ናይ ገሊኦም ወይ ናይ ኣደ ኣትዩ ናይ ልዕሊ ዕድመ ወዳ ዘይኣተወ ከምዚ ጥቡቕ ምባል ዝተረፈታ ማለት እዩ። ናይ ክልተ ኣሕዋት ገለ ነይሩ፣ ናይቲ ሓደ ሓው ኣትዩ ናይቲ ሓደ ዝተረፈ ነይሩ። ናይ ገሊኦም ከዓ ከምኡ ተጀሚሩ ሲ ሓንቲ መዓልቲ ክልተ መዓልቲ ወይ ሰሙን ሓንቲ ወረቐት ጎዲላ ገለ ዝተረፈታ ነይራ። ሕጂ ይረኣዩ ካብቲ ናይ ኢሚግሬሽን ሲስተም እሞ ኣትሊስት ፖርታል ዝተኸፈተሎም ዝተጀመረ ተለውስ ሓንሳእ ክፈቱልና እሞ ጥቡቕ ከነብላ ከነእትው ጥራይ እዚኣ ይፈቐደልና። ብፍላይ ቤተሰቡ ዝኣተወ ሰብ ተኮይኑ ከዓ እዚኣ ሓንቲ ሕቶ ነይራ። ስለምንታይ ከ ብዘይ ወላ ሓንቲ ቅድመ ክስታይ ዝፈልጥ ነይሩ እቲ ሚኒስተር 10 መዓልቲ 11 መዓልቲ እንታይ ኣለዎ 5 መዓልቲ ዝወሃበና ከነእቱ እቲ ብኢድና ዘሎ ዝብል ርእይቶ እውን ነይሩ። ግን በቃ ኖ ብዘይ እንድሕር ደኣ ሂቦም 2 መዓልቲ ድዩ መዓልቲ ተሂቦም ኩላ ሰብ ከተእቱ እያ ክፈርስ እዩ እቲ ሲስተም ክራሽ ክኸውን እዩ። ስለዚ ፈሊጥና ኢና ከምኡ ጌርናዮ። ጅምር ዶ ከምዚ ዶ ዝበሃል ነገር የለን። ተጀመረ ሃለዎ ገለ ሃለዎ በቃ ጠጠው ኢላ ጠጠው ኢላ ንዓመታት ተፀበዩ ዝብል ተራር መልሲ ተዋሂባ። ካልእ ኦኬ ንዓመታ እዛ ዓመት ምስ ተወደአት ዲሰምበር መወዳእታ 2025 እዩ ክለዓል። ስለዚ ካብ ጃንዋሪ ንዓመታ ሓደ ክንኢልና ኢና ክንጅምር። ክንጅምር ከለና ከም ቀደም ይኮነን ክኸውን፣ እዚኣ ንፈልጣ ነርና። ከምኡ እዩ ነይሩ ትካይዶ። ስለዚ ገና እንታይ ምዃኑ ኣይነገሩናን ኣለዉ፣ ግን ዝኾነ መካኒዝም ክህልዎም እዩ እንታይ ከም ዝገብሩ ብኸመይ እዮም ክልክትዎ። ሕጂ ናይ ሳህ ናይዞም ስፖንሰር ኣግሪመንት ሆልደር ዘለዎም ቁፅሪ ነይርዎም፣ ኣብ ዓመት ክንድዚ ትብል ቁፅሪ ነይራቶ። ግሩፕ 5 ቁፅሪ ይነበሮ፣ ሕጂ ቁፅሪ ክህልዎ እዩ። ኣብ ዓመት ክንደይ ከም ዝቕበሉ ኣይወሰኑን ኣለዉ ክንደይ ክኸውን ምዃኑ፣ ግን ቁፅሪ ክህልዎ እዩ። ነቶም ካብቶም ስፖንሰራት ዝድለ ነገር ክህሉ እዩ። ብሕጂ ድሕሪ ክልተ ሰለስተ ወርሒ ምናልባት ይነግሩና ኮኑ እንታይ እንታይ ከም ዝወድኡ። ገና የማኽሩ እዮም ዘለዉ። እንታይ ክገብሩ ከም ዘለዉ ኣይተፈለጠን፣ ግን ፍልይ ዝበለ ነገር ይኸውን ናይ ግሩፕ 5። ሕጂ እንታይ ሕቶ ኣቕሪብና? እንድሕር ደኣ ሬፊጅ ኣይዲ ሲ፣ እታ ሬፊጅ ኣይዲ ዘለዎ ጥራይ፣ ፉል ስታተስ ዘለዎ ጥራይ እንዲ ብግሩፕ 5 ኣፕላይ ዝገብር ነይሩ። ብኡ ገይሩ እሱ ክስታይም እዩ ነይሩ። ልኸት መግበሪኦም እሱ እዩ ነይሩ። ሬፊጅ ኣይዲ ዘይብሉ ከመልክት ኣይክእልን እዩ። ስለዚ ዝወሓደ ሰብ ኣፕላይ ይገብር ነይሩ ብግሩፕ 5 ማለት እዩ። ግን እቲ ሰብ ሲ ንሱ እዩ፣ ሬፊጅ ኣይዲ ይሃልዎ ኣይሃልዎ ብግሩፕ 5 ይመጽእ ወይ ብቸርች ብኮሚኒቲ ይመጽእ። ስለዚስ ይለዓል። እቲ ሬፊጅ ኣይዲ ዝበሃል ሲ ይለዓል፣ እንድሕር ደኣ ቁጽሪ ክገብሩሉ ኮይኖም እዚ ናይ ግሩፕ 5 ይለዓል ዝብል ሕቶ ኣቕሪብና። ከነቕርቦ ኢና ናብቲ ሚኒስተር ኢሎም ኣለዉ። ገና ግን መልሲ ይሃቡናን። ስለዚ ኣብ ከምስታት ኢና ዘለና። ስለዚ እቲ ናይ ፕሮሰስ ግን እዚኣ ጃንዋሪ 29 ዝወፀት መግለፂት እያ ነይራ። ኣብቲኦም ናይ ኣፍሪካን ዲሰንት ናይ ጸለምቲ ኣብታ ኣነ ዘለኹ ግሩፕ እዚአን ሓሙሽተ ነገራት ሰሪዖም ኣለዉ። ካብአን እታ ቀንዲ ንዓና ተገድሰና ኣብ ናይ ሬፊጅ ፕሮሰስ ክኸውን ከሎ፣ ብፍላይ ካብ ኣፍሪካ፣ ፓርቲኩላርሊ ፍሮም ኣፍሪካ ለመወፂኦም እቲ ፕሮሰስ ዝወስዶ ግዜ ክተዓራረ ከም ዘለዎ ብመግለፂ ወፂኡ ኣሎ። ስለዚ ኣብቲ ኣተገባብርኡ ከዓ ሓራይ ክቡራት ተኸታተልቲ፣ ከምዚ ክትሰምዕዋ ዝጸናሕኩም ናይ ሲና ኣማኑኤል ብምሉኡ እቲ ትሕዝቶ ኣብ ናታ ቻነል ኣቲኹም ክትርእይዋ ኣነ እውን ብትሕትና ይዕድመኩም። ቀጺልና ካልኣይቲ መደብ፣ እዚ ትርእይዎ ዘለኹም ማርክ ካርኒ ይበሃል። ኣብ ሰዓት እዚ ከዓ ናይ ሊበራል ፓርቲ ክምረፅ እንተ ደኣ ኮይኑ፣ ምስ ተመርፀ ምስ ናይ ኮንሰርቫቲቭ መራሒ ፒየር ፖሊየቭ ፊት ንፊት ክገጥሙ እዮም ማለት እዩ፣ መን እዩ መራሒ ካናዳ ንክኸውን። እዚ ክምረፅ ይኽእል እዩ፣ ፒየር ፖሊየቭ ከዓ ክምረፅ ይኽእል እዩ። ሓደ ካብቲ ናይዚ ፖሊሲታት እንታይ እዩ? እታ ቀንዲ ካናዳ ትካትዖም ዘላ ናይ ኢኮኖሚ ጉዳይ እዩ። ኢኮኖሚ ናይ ካናዳስ ብኸመይ ክትስእ ይኽእል፣ ብኸመይ ሰብ ናይ ስራሕ ዕድል ክረክብ ይኽእል። ካልኣይ ከዓ ብሰንኪ እቲ ኢንፍሌሽን ኩሉ ከቢሩ፣ ዋላ እቲ ትቕበሎ ደሞዝ ሲ ዲኣኽለካ ኮይኑ። ሶ እቲ ፕሮብለም እንታይ? ንምንታይ ኢንፍሌሽን የጋጥሞ ኣሎ? ገንዘብ ሲ ኣበይ ይጠፍእ ኣሎ? ብኸመይ ናይ ካናዳ ኢኮኖሚ ክመሓየሽ ይኽእል ወይ ናይ ስራሕ ዕድላት ብኸመይ ክመጽእ ይኽእል ዝብል፣ እቲ ካርቦን ታክስ ዝበሃል ከ ክኣልይዎ ድዮም ዝብል ሕቶ ኣሎ። ሕጂ እዚ ማርክ ካርኒ እቲ ካርቦን ታክስ ክንኣልዮ ኢና ግን ብኻልእ መንገዲ ክንትክኦ ኢና እዩ ዝብል ዘሎ። እቲ ሕጂ ብሰዓት እንተ ደኣ ርኢኹሞ ቢል ካርቦን ታክስ ዝብል ኣሎ፣ ናይ ከም ድኸፈልካ ክንደይ ከፊልካ ዘርእየካ ማለት እዩ። ኣብ ሰዓት እዚ ግን እንታይ ይሓስብ ኣሎ ማርክ ካርኒ? ኣነ እንተ ደኣ ተመሪፀ ይብል፣ እቲ ካርቦን ታክስ ልክዕ ኣብቲ ካምፓኒ፣ ከም ንኣብነት ሕጂ ናይ መኪና ካምፓኒ እንተላ፣ ንሶም እቲ ዘውፅዎ ፖሉሽን ልክዕ ካብቲ ቤሲክ ንሳቶም ይኸፍሉ። ንሳቶም ናይ ካርቦን ታክስ ምስ ከፈሉ ንዓና ተሓዊሱ መፀና። ስለዚ ነገራት ንብረት ይውስኽ ማለት እዩ። ክንደይ ከም ተኸፈልና ንፈልጥ ኢና። ምክንያቱ ካብቲ ታሪፍ መንገዲ፣ ካብቲ መጀመርታ ክእትዎ ከለዉ፣ ኢምፖርት ክገብርዎ ከለዉ፣ ካብኡ ንሶም ይኸፍሉ ናይ ካርቦን ታክስ። ድሓር ኣባና ኣብቲ ኮንሱመር፣ መጨረሹ ኮንሱመር እዩ ድህሰ። እቲ ይወሰኽ፣ እቲ ይወስኽ፣ መጨረሻ እቶም ንሕና ሓሻሽ እዩ ድህሰ። እዚ ኣብ ሰዓት እዚ ኸ ህዝቢ ካናዳ እዩ ክስሕና ማለት እዩ። ኤኒወይ፣ ናቱ ፖሊሲ ብዙሕ እዩ። እዚኣ ሓጻር ቪድዮ ግን ክሰምዕዋ ደልየ ኣለኹ። ንምንታይ ህዝቢ ካናዳስ ክመርጸካ ኣለዎ ትብል ማለት እዩ። Let's be clear. There's huge uncertainty that's been put on us because of the Americans, because of the global situation. We need to take that away. We need to drive investment. Yes. I'm here because I have that experience, because I know how to manage crises, because I know how to grow economies. But what you don't know how to do, with all due respect to you, is be a politician, because you've never done it before. And if you win, you would be the first prime minister who's never had an elected seat and never held office of any kind. Why should Canadians believe that you're up to this job? Well, Canadians, it's a decision. Canadians will, well, first off, my first job is to be elected leader of the Liberal Party. So members of the Liberal Party, which have more than quadrupled over the course of the last month, and I've played a role in helping to cause that change, will decide who they want as their leader, and I'll be elected by or not by those individuals. Then Canadians, in short order, will get a decision whether or not, which government they want to return to Ottawa. We will put forward a very clear plan for this country at a moment of crisis, not just to grow the economy, crucial, and we can do that. We have the experience in order to do that, but also to protect the vulnerable in this country. Another, by the way, another thing Mr. Poilievre did not mention yesterday. It's as if nobody is disabled in this economy. Nobody is old. Nobody is unemployed. Okay. As if nobody needs any support or help. It's just the economy. Why get into politics right now? Have you been offered positions in the past? I have been offered positions in the past. I was offered, for example, Prime Minister Harper asked me if I would be his finance minister in 2012. It wasn't appropriate to proceed with that. I didn't. It Why wasn't it appropriate to proceed with that? Well, I was governor of the central bank at the time, and it I didn't feel that it was appropriate to go directly from being governor into elected politics. We're in a different, and, you know, there's been opportunities over time to join the Liberal Party and run. Why am I here now? Because we're in a crisis. This, you know, for better or worse, my career, my experience prepares me for this moment. Why should Canadians believe you'll do anything differently, though, than Justin Trudeau? You've advised him, you've given him advice, you've been a Liberal. So what is going to be markedly different here? Well, there's several things. First, you started by a few moments ago mentioning that I had 20 different responsibilities. I had three full-time jobs. How much time do you think I spent advising the government, quote unquote? Well, if you listen to Conservatives, you were doing it all the time. Well, yeah, if you listen to Conservatives, you think a lot of things that are wrong. እቲ ናይ ካናዳ ኢኮኖሚ ኣነ ከመሓይሾ ይኽእል እየ፣ ናይ ስራሕ ዕድላት ክፈጥር እየ። ንስኻስ እንተመሪፅካስ ልክዕ ካብ ጃስትን ትሩዶ ዝፈልየካስ እንታይ ኣሎ? መብዛሕትኡ ግዜ ሕጂ ከም ምንታይ እዮም ኣብቲ ኮሚቲ እቲ ናይ ኮንሰርቫቲቭ ፓርቲ እንታይ ኢሎም እዮም ነዚ ዝኸስዎ? ንስኻስ ኣድቫይዘር ወይ ድማ ኣማኻሪ ነርካ ኢኻ ናይዚ ሊበራል ፓርቲ። ስለዚ ሲ እዚ ኢኮኖሚ ኣብ ሕማቕ ደረጃ በፂሑ እንተ ደኣ ኣሎ ዳርጋ ብሰንክኻ እዩ። ምክንያቱ ንስኻ ኣድቫይዘር እንታይ ነርካ፣ ኣማኻሪ እንተ ደኣ ነርካ ንስኻ እውን በዓል ጉዳይ ኢኻ። እቲ ጉዳይ ሲ ንስኻ ተማኽር ነርካ ኢኻ። ሶ ንስኻ እውን ክትሕተት ዘለካ ኢኻ እዮም ዝብልዎ። ንሱ ከዓ ሰለስተ ስራሕ ነይሩኒ፣ ፉል ታይም ጆብ። ስለዚ ክንደይ ግዜ ሓቢረዮም ኢልኩም ትሓስቡ ትኾኑ? ማለት ኣየማኸርክዎን፣ ኣየማኸርክዎን ሙሉእ ሙሉእ ዘይኮነ ኩሉ ግዜስ ኣይኮንኩን እዩ ድብል ዘሎ። ብዝኾነ ኢልዎ ኢልዋ እንድኾን ዘሎ፣ ኣብ ግዜ ምርጫ ግን ቀረበ ቀረበ እንድኾን ዘሎ ነዞም ኣብ ካናዳ ዘለኹም ወረቐትኩም፣ ሲቲዘንሺፕ ድሓዝኩም ፕሪፔር ግበርዎ ንኽትመርፁ ማለት እዩ። ኦኬ፣ ናብ ሳልሰይቲ ኣርእስትና ክትመፅእ፣ እሳ ከዓ ናብ ጉዳይ ፒየር ፖሊየቭ ዝሃቦ ራሊ ገይሩ ነይሩ ኣብ፣ ሕራይ፣ እዚ ከዓ ፒየር ፖሊየቭ መብፅዓ ንካናዳ፣ ንካናዳስ እንታይ እየ ክገብረላ ኣነ እንተ ደኣ ተመሪፀ እዩ ዝብል ዘሎ። እንታይ እዩ እቲ ናቱ ኣጀንዳ፣ እንታይ እዩ እቲ ናቱ ፕሮግራም? ካሊእ ይትረፍ እዚ ፒየር ፖሊየቭ እንታይ እቲ መብፅዓ ናቱ ይነግረና ኣሎ። እዚ እየ ክገብር፣ እዚ እየ ክገብር፣ እዚ እየ ክገብር ይብለና ኣሎ። ማርክ ካርኒ ከምኡ ገይሩ ይሓበረን። ምስ ተመረፅኩ ክነግረኩም እየ ይብለና ኣሎ። ግን ደሓን ንስማዓዮ እንታይ ክብለና ናይ ፒየር ፖሊየቭ። ንሕና ካናዳ ኣብ ርእስና፣ ብርእስና ንሓድር፣ ኢኮኖሚ ናትና ከዓ ንዓና ኮይኑ ከምኡ ናብ ካልእ ዓዲ ዝኸውን ኢኮኖሚ ክንሰርሖ ኢና። ዝተፈላለየ ንብረት ኣብ ካናዳ ስሪሕና ኣብ ውሽጢ ካናዳ ክንሸጦ ክንክእል ኢና። ኣብ መንጎ ካናዳውያን ዘሎ ፕሮቪንሳት ናይ ንግዲ ዕድላት ክንፈጥር ኢና። ሚሊተሪ ናይ ካናዳ ክንሃንፆ ኢና። እቲ ዶብ ናይ ካናዳ ብፅኑዕ ከም ዝሕሎ ክንገብር ኢና። ባንዴራ ካናዳ ከዓ ኣብ ላዕሊ ከተንበልብል ክንገብር ኢና። እቲ ሓደ ንኹላትና ኣብዚ ኣኻኺብና ዘሎ ሕልሚ፣ ሕልሚ ካናዳ እዩ። ንሱ ከዓ ዝኾነ ሰብ ኣብ ውሽጢ ካናዳ መፅዩ ድላዩ ዕላምኡ ክሸቱ እውን ክወቅዕ ከም ዝኽእል ማለት እዩ። እቲ ሕልሚ ካናዳ ክንመልሶ ኢና። ውሑስ ዝኾነ ፅርግያታት ክንሰርሕ ኢና። ዓብዪ ናይ ስራሕ ዕድላት ክንፈጥር ኢና። ብሓፂሩ መብፅዓ እዩ ዝህብ ዘሎ። ስለዚ እዛ ሃገር እዚኣ ብክንደይ ቃልሲ ዝመፀት ሃገር ስለ ዝኾነት ዝመፀ ይምፃእ ክንብድሆ ኢና። መብፅዓ ካናዳ ኣይክመውትን እዩ ዝብል ዘሎ። ሓራይ፣ እዚ ክትሰምዖ ዝፀናሕኩም መደብ ብዛዕባ ናይ ፒየር ፖሊየቭ ከምኡ ናይ ማርክ ካርኒ ኣብ ካናዳ ዝበሃል ዘሎ ሕፅር ዝበለ መደብ እዩ ነይሩ። ሕጂ ናብ ናይ ሲን ኣማኑኤል ክመልሰኩም ናይ መጨረሻ ንእሽተይ መልእኽቲ ኣላትኒ። ኣዝዩ ተስፋ ዝህብ ስንቂ ዝህብ መልእኽቲ እዩ። ብዙሕ ፃዕሪ እያ ትገብር ዘላ። ኣነ እውን ሓቂ ተሓይሽ ናታ ተኸታታሊ እየ። ብብዝሒ ናይ ካናዳ ኢሚግሬሽን ክደሊ ከለኹ ሓደ ኣብቲ ዌብሳይት ከይደ ይርአ፣ ብቐንዲ ግን ብፅፁይ መታን ክረኽቦ ኣብ ናታ ቻናል ይከታተል። ስለዚ እዞም ብፍላይ ኣብ ናታ ቻናል ትመፁ ኣለኹም ናይ ካናዳ ፕሮሰስ ብጥብቂ ትደልዩ፣ ሕጂ ብጥብቂ እንድሕር ትደልዩ ኮንኩም ከዓ ንዓ ፋሎ በልዋ። ኦኬ፣ ንዓይ ፎሎ ክትብሉ ትኽእሉ ኢኹም፣ ፅቡቕ። ግን ኣብ ብቐንዱ ኣብኡ ትሰርሕ ንሳ እያ። ኣነ ከም ተቐማጢ ካናዳ ምዃን ብዙሕ እያ ሪሰርች ትገብር። ንሳ ግን እሱ እያ ትነብሮ። እቲ ላይፍ ብዛዕባኡ እያ ኤቭሪዴይ ሪሰርች ትገብር። ሶ ልዕለይ ንሳ ትፈልጥ ብተዓፃፃፊ። ኣግሂደ ክነግረኩም ኣነ ሜካኒክ እየ። ጥራይ ተገዳስነት ግን ኣለኒ ኣብ ኢንፎርሜሽን። እቲ ሰብ ንእሽተይ ሓበሬታ እውን ከተርብሖ ትኽእል እያ ስለ ዝኣምን እየ። ሶ እዚ እናበልኩ ናይ ሎም መዓልቲ መደብ ነዚ ይመስል። ብትሕትና ናይ ሲን ኣማኑኤል ቪድዮ ኣብዚ ምርኣይና ከመስግነኪ ይፈቱ። ኣብ ናታ ቻናል ኣትኩም ክትሪኦ ግን ሊንክ ኣብ ባዮ ክገድፈልኩም እየ። ኣብ ቀጻሊ ብኻልእ መደብ ክሳብ ንራኸብ እዚ ወደሓንኩም። ቀጺለ ሃፒ ፋሚሊ ደይ ይብለኩም ንኩልኩም ኣሕዋት ተኸታተልቲ ነዛ ቻነል። እዚ ወደሓንኩም።